ታሪኽ ወዲ ሰብ ድዩ ገለ ምስ ስነ ምድርስ ብዙሕ እዩ ዝተሓዝ ዘለዎ። ሕጂ ከም ኤርትራዊ መጠን ከኣኒ ኩሉ እቲ ምስ ኤርትራ ተተሓዘ ስነ ምድሪ ድዩ፣ ናይ ዕደና ድዩ፣ ናይ ስነ ጥንቲ ድዩ የገድሰካ እዩ፣ የስሕበካ እዩ። ምኽንያቱ ዘራኽብ ብዙሕ ስለ ዘለዎ። ስለዚ ካብ ዝተበገሰ ኣነ ሕጂ እቲ ናይ ስነ ቅርሲ ዘሎ ገጻት ናይ ኤርትራዊ ታሪኽ የገደሰን ስለ ዝኾነ፣ እዚ ኣብ ኣስመራ ዘሎ ናይ ከተማታት ኤርትራ ብሓፈሽኡ ኣብ ስነ ጥንቲ ዘሎ ሃብቲ፣ ዕቑር ሃብቲ ናይ ኤርትራ ሕጂ እዩ ዝወጽእ ዘሎ። ስለምንታይ ኣብ ግዜ መግዛእቲ ናይ ኤውሮጳውያን ይኹኑ ዋላ ናይ ኢትዮጵያ ስኒ እቲ ታሪኽና ብዙሕ እዩ ተጨፍሊቑ። ክወጽእ ኣይድለን። እቲ ርዱእ ዝኾነ ኸኣ ተጠምዚዙ፣ ተጓዕጺጹ፣ ዘይሽሙ ተዋሂብዎ። ንሕና ከም ህዝቢ ነዊሕ ታሪኽን ነዊሕ ስልጣኔን ዘለና ክንስና፣ ከም ታሪኽ ዘይብልና ጌርካ ንረአ ስለ ዝነበረ፣ ነዚ ሕጂ ክንልውጦ ተኾይንና፣ ንሕና ብፈለማ ክንደፍኣሉ ኣለና እቲ ኣገዳስነቱን ዕምቆቱን። ስለዚ ካብዚ ብምብጋስ ብውሑዱ ብውሑዱ ኣብቲ ናይ እዚ ስነ ጥንታዊ ዝኾነ ታሪኻዊ ዝኾነ ህንጻታት ከምዚ ሕጂ ኣብዚ ናይ ዩኔስኮ ኣትዩ ዘሎ ውሽጢ ከተማ ኣስመራ ኣብ ከምኡ ክነጥፍ ጀሚረ ማለት እዩ። ካልእ ዓይነት ቅርስታት እውን ኣሎ። ናይ በዓል ቆሓይቶ ርእሱ ዝኸኣለ ዓብዪ ኣርእስቲ እዩ። ናይ በዓል ኣዱሊስ። ሕጂ እቲ ታሪኽ ብቐጥታ ንኤርትራ ጥራይ ዘይኮነ ንወዲ ሰብ ንገዛእ ርእሱ ዘገድሶ ሕቶታት ዝምልሰሉስ ኣብ ኤርትራ ዘሎ ኩዕታታት፣ እዚ ሕጂ እቶም ብቕንዕና ነቲ ጉዳይ ዝከታተሉ ኣብ ከምኡ ገምጋም እዮም ኣትዮም። ምኽንያቱ ብዙሕ ኣብቲ ስነ ጥንታዊ ምርምር ኣብ ታሪኽ ናይዚ ከባቢና ዝፈልጡ ዝከታተሉ ዝብሎ ሓደ ነገር ኣሎ። ኣብቲ ስነ ጥንታዊ መጽናዕትታት ክግበር ከሎ ሓንሳ ሓንሳብ ክትምልሶም ዘይትኽእል ሕቶታት ይርከቡ እዮም። ሕጂ ነዞም ሕቶታት እዚኣቶም ብኸፊል ክኸውን ይኽእል፣ ገለስ ኣብ ኤርትራ መልሲ ክርከበሎም ይኽእል እዩ ዝብል ገምጋም ኣለዎም። ሕጂ እዚ ከኣኒ በዚ ዝመጽእ ዘሎ ኩዕታታት ሕጂ ብኸፊል ይምለስ ኣሎ ብሓቂ። ምኽንያቱ እንታይ እዮም ዝብሉ ንሳቶም? ኣገዳሲት ቀለቤት እያ ኤርትራ። ኤርትራ በዛ ሕጂ ንፈልጣ ኤርትራ ጥራይ ዘይኮነ፣ እቲ ቀደም ኣዱሊስ ከሎ፣ ናይ ኣዱሊስ ስልጣኔ ቀንዲ መራኸቢ ናይ ዓለም እዩ ዝነበረ። ሕጂ ብዙሕ ሕቶታት ኣሎ ኣብኡ ክምለስ ዝኽእል። ሕጂ ነዚ ዝኸውን መርትዖታት ተኳዒቱ ይወጽእ ኣሎ። እዚ ናይ ኣዱሊስ ዝኸይድ ዘሎ ኩዕታ፣ ኣብ ካልእ ቦታታት ናይ ኤርትራ ዝኸይድ ዘሎ ኩዕታ፣ ሓንሳብ ብሰፊሑ ይኸውን፣ ሓንሳብ ፍኹስ ብዝበለ መልክዕ ይኸውን፣ ግን ነቲ ኣንፈት ዝምልስ እዩ። ላንድ ኦፍ ፑንት ዝበሃል ወይ ንሕና ምድረ ፑንት ንብሎ፣ ኣብ ታሪኽ ናይ ከባቢና ብሕልፊ ምስ ናይ ፈርዖናት ናይ ግብጺ ተሓሒዝካ ዓቢ ኣገዳስነት ዘለዎ ዞባ እዩ። ሕጂ እቶም ፈርዖናት ኣብቲ ክዝንቶ ከሎ ናይ ግብጺ ክትርኽዎ ከለዉ፣ እቲ ምድረ ፑንት ዝበሃል ደቡባዊ ወገን ናይ ቀይሕ ባሕሪ እዮም ኢሎም እምበሪ ብልክዕ ጂኦግራፊያዊ ቦትኡ ኣይገለጽዎን። ሕጂ ንነዊሕ ዓመታት ከምኡ ስለ ዝጸንሐ ዝኾነ ኣብዚ ከምዚ ድመራመር ኣብ የመን ኢሉ መጽሓፍቲ ዝጸሓፈ ኣሎ፣ ተመራመረ ኣሎ። ኣብ ጅቡቲ ዝበለ፣ ኣብ ሱዳን ዝበለ ኣሎ። ኣብ ክሳብ ሞዛምቢክ ከይተረፉ ንሕና ኢና ዝበሃል ዘሎ እዋናት ነይሩ እዩ። እቲ ዘሕዝነካ ወይ እቲ ሓቂ ግን እቲ ከምኡ ኢሉ ክዛረብ ዝኽእል ህዝቢ ኤርትራ እዩ ነይሩ። ህዝቢ ኤርትራ ኣብዛ ሕጂ ኤርትራ ስለምንታይ እቲ ኩዕታታት ሕጂ ዘብርሆ ዘሎ እዚኣ ናይ ሕጂ ኤርትራ እያ፣ እታ ምድረ ፑንት ትበሃል ኢሎም ኣረጋጊጾም ኣለዉ። እዚ ሕጂ ኣዝዩ ኣዝዩ ዓሚቕ ታሽሙ ዘለዎ እዩ፣ ትርጉም ዘለዎ እዩ። ምኽንያቱ ነቶም ፈርዖናት ናይ ግብጺ ፑንት ማለት ዓቢ ነገር እዩ። ምኽንያቱ ምድረ እግዚኣብሄር ወይ እግዚኣብሄር ዝባረኾ መሬት ኢሎም እዮም ዝሓስቡ ነይሮም። ስለምንታይ እዩ? ከም በዓል ዕጣን፣ ዝበ፣ እዚ ወርቂ፣ ስኒ ሓርማዝ፣ ገለ ዝኣመሰሉ ንብረታት ኣብ እንዳ ንጉስ፣ ኣብ እንዳ ፈርዖን ክህልዉ ኣለዎም። ስለዚ ከምኡ ነገራት ክትረኽበሉ ትኽእል ሃገርሲ እግዚኣብሄር ዝባረኾ ክኸውን ኣለዎ እምበር ስቕ ኢሉ ክኸውን ኣይክእልን እዩ ካብ ዝብል ከምኡ ዓይነት ክብሪ ነይርዎም ኣብ ልዕሊ እቲ ምድረ ፑንት። ሕጂ እዛ ናይ ሕጂ ኤርትራ ብቐንዱ እታ ምድረ ፑንት ትበሃል ክበሃል ከሎ፣ ዝሕጎስ ኣሎ፣ ዘይሕጎስ ኣሎ። እቲ ዝሕጎስ ኣብ ሳይንስ ዝኣምን እዩ እቲ ዝሕጎስ። እቲ ዘይሕጎስ ፑንት። ፑንት ኣብ የመን እዩ ኢሉ ክንደይ መጽሓፍቲ ዝገበረ፣ ክንደይ ሽም ዝረኸበ፣ ከመይ እሞ ክሕጎስ? እቶም ፈርኦናት ካብ ምድረ ፑንት ኣህባይ ወሱ ስለ ዝነበሩ፣ ፍሉይ ትርጉም ስለ ዝነበሮም ኣህባይ ንዓኣቶም፣ ሕጂ ናታቶም ጸጉሪ ኣብቲ ሙዝየም ናይ በዓል ላንደን ዘሎ ካብ ግብጺ ተወስደ ዝነቐጹ ኣህባይ ናታቶም ጸጉሪ ወሲዱ ሓደ ተመራማሪ ካብዞም ንሃና ሕጂ ዘለዉ ኣህባይ ወሲዱ፣ ናይ ሱዳን ወሲዱ፣ ካብ ናይ ኣህባይ ኣብ የመን ዘመን ዘለዉ ወሲዱ፣ እቲ ናይ ጸጉሮም ምርምር ምስ ገበረ፣ DNA ዝበሃል ኣብዚ ሪሰርች፣ ምስቲ ናይ ኤርትራ 100 ካብ 100 ተሰማሚዑ። ስለዚ ኣብዚ ሕጂ ብዘይ ጥርጥር እዛ ናይ ሕጂ ኤርትራ ንብላ፣ እታ ምድረ ፑንት ትበሃል እሳ እያ። ስለዚ እዚ ብዙሕ ምርምር ክንገብረሉ ዘለና ነገር። ሕጂ ሓደ ካብቲ ናይ ፑንት ወይ ኣብቲ ናይ ሪሰርች ሓደ ሕቶ መሊሱ ማለት እዩ እዚ። እቲ ዕጣን ኣብታ ናይ ሃቸፕሱት ትበሃል ፈርኦን፣ እታ ናይ መወዳእታ ኣብቲ ናይ ፈርኦናት ንግስነት ዝነበረት ፈርኦን ሃቸፕሱት ትበሃል ጓል ኣንስተይቲ፣ እሳ ሕጂ ከምቲ ልምዲ ናይ ኣቦታታን ኣቦሓጎታታን መራኽብ ሰዲዳ እያ ናብ ምድረ ፑንት እዚኦም ዝበልናዮም ጥረ ነገራት ከተምጽእ። እዚ መዓስ እዩ ነይሩ? 1400 ቅድሚ ልደተ ክርስቶስ። ካብቶም መጀመርያ ፈርኦናት ናብ ምድረ ፑንት ከምኡ ጃላቡ ሰዲዶም እዘን ዝበልናዮም ጥረ ነገር ከምጽኡ ዝጀመሩሲ 2700 ቅድሚ ልደተ ክርስቶስ እዩ። ምድረ ፑንት ከዓኒ ቀንዲ መእተዊኡ ከዓኒ ኣዱሊስ እዩ። ሕጂ እዚ ኩሉ እዚ እዩ እቲ ኩዕታ ዝጅምር ዘሎ። ስለዚ እዚ ኩዕታ ዝኸይድ ዘሎ ብሓያል ኣተሓሕዛ በዚ ምስ እቶም ክኢላታት ኣብ ናይ ቤተ መዘክር፣ ሃገራዊ ቤተ መዘክር ዘለዉ ክደፍኡሉ፣ ኩላህና በብቲ ዘለና ኣተኲርና ብንቕሓት ክንከታተሎ፣ ከከባቢና ኣብ ግዜ ሕርሻ ድዩ፣ ኣብ ትሕተ ቅርጺ ክንሰርሕ ከለና ድዩ፣ ከምኡ ቅርስታት ክርከብ ከሎ ስቕ ኢልካ ጓሲኻ ክኸየድ የብሉን፣ ክንገር ኣለዎ፣ ትርጉም ኣለዎ ዝብል ሓላፍነት ኣለና ማለት እዩ። እዚ ሕጂ እንታይ መሲሉካ፣ እቲ ክሳብ ሕጂ ዝጸንሐ ታሪኽ እንታይ፣ ቀርኒ ኣፍሪቃ ክትበሃል ከለኻሲ፣ እቲ ዝዓበየ ዓብላሊ ዝኾነ ስልጣኔ ናይ ኣኽሱም እዩ ዝብል ዓብሊሉ ጸኒሑ። እዚ ሕጂ ኩዕታ ደርእየና ዘሎ፣ እዚ ጀሚሩ ዘሎ፣ እቲ ሃጓፍ ዝነበረ ሕጂ ኤርትራ ኣብ ኲናትን ኣብ ገለን ስለ ዝነበረ፣ ምስቲ ኩሉ ካልእ ዝነበረ ግጉይ ዝንቡዕ ኣቀራርባ ናይቲ ታሪኽ ግን ሕጂ ይቕየር ኣሎ። ስለምንታይ? ኩዕታ ኣብ ኤርትራ ጀሚሩ፣ ኤርትራ ነጻ ኮይና፣ ኩዕታ ጀሚሩ፣ ንሕና ነጻ ኮይና፣ ባዕልና ከማን ነቲ ኩዕታ ንከታተሎ ኣለና። ሕጂ እንታይ ተረጋጊጹ ኣሎ? ሕጂ ናይ ኣኽሱም ስልጣነ ዘይኮነ እቲ ዝዓብላሊ ኣብ ቀርኒ ኣፍሪቃ፣ እቲ ኣብ ኣዱሊስ ዝነበረ ስልጣነ እዩ እቲ ዝዓብለለ። ስለዚ ልዕሊ ኣዱሊስ ዝኸይድ የለን። ስለዚ እንድሕር ከምኣ ኮይና ኢሉ ሓደ ክኢላ፣ ታሪኽ ናይ ቀርኒ ኣፍሪቃ ብሓድሽ ክጸሓፍ ኣለዎ። ሰፊሕ ኩዕታ ብሕጂ እዩ ዝኸይድ ዘሎ። ሕጂ ብምኽንያት ናይቲ ኣሰራርሓ፣ በቲ ናይ ወቕቲ ገለመለ ዘምጽኦ፣ ሙሉእ መዓልቲ፣ ሙሉእ ዓመት ቀጻሊ ስለ ዘይግበር እቲ ኩዕታ እምበር፣ እንድሕር ብቐጻሊ ጌርካ እኮ ነዊሕ ምኸድና ነርና። ሕጂ ግን ኣብ ተወሰነ እዋን እንዳኸድካ እቲ መጽናዕቲ ስለ ዝኸይድ፣ እቲ ግዜ ክመጥጥ ይኽእል እዩ። ብዘይ ንሱ ግን ሰፊሕ እዩ እቲ ስራሕ። ሕጂ ናይ ኣዱሊስ ታርጌት ጌርካ ስራሕ ስለ ዘሎ፣ ምናልባሽ ኣዱሊስ፣ ኣዱሊስ ንብል ኣለና። ግን ኣብ ዝኾነ ቦታ፣ ኣብ ብዙሕ ከባቢታት ኤርትራ ናይ ስነ ጥንታዊ፣ ስነ ቅርሳዊ ስራሕ ከተካይደሉ ትኽእል ቦታታት ክሳብ 80,000 ኣሎ ኢልና ኢና ንግምት፣ ኣብ ቱምያ ማለት እዩ። ኣስመራን ከባቢኣን ጥራይ ስኒ ከባቢ 800 ዓድታት ነይርዋ ቅድሚ ልደተ ክርስቶስ። ኣብ ማይ ተመን ኣይተረኸበ፣ ኩዕታ፣ ፎርቶ፣ ሰምበል፣ ባደርሆ፣ በዚ ማይ ጨሆት፣ ናይ ብሓቂ ስጡም ዝኾነ መነባብሮ ዝነበሮ፣ ሴትልመንት ንብሎ ብእንግሊዝ ማለት እዩ፣ ዓድታት ነይሩ እዩ። ብኸምኡ መልክዕሲ ሓንሳ ሓንሳ ዋላ ኣብ በዓል ግብጺ ከማን ኣይትረክብን ኢኻ። ሕጂ እንታይ ትርጉም ኣለዎ? ብሰትልመንት እንድሕር ዝነብር ነይሩ ኮይኑ፣ ጥርኑፍ ዝኾነ ዓድታት እንድሕር ዝነብር ነይሩ ኮይኑ፣ ህዝቢ ግድን ባህላዊ ልምድታት ኣሎ፣ ኣብ መውስቦ ኣሎ፣ መርዓ ኣሎ፣ ሓዘን ኣሎ፣ ንግዲ ኣሎ፣ ገለ ኣሎ። ኩሉ ሕግታት ክትሰርዓሉ ኣለካ። ብኡ ምኽንያት ከኣ እዩ ሕጊ እንዳባ ዝበሃል ኣባና ልሙድ ዝኾነ። ካብቶም ሕጂ መጀመርያ ንኣዱሊስ ዝበጽሑ ቻይናውያን ክጽሕፉ ከለዉ ስኒ ቅድሚ ልደተ ክርስቶስ ክበጽሑ ዝመጹ እዮም። ሕጂ ሶም ኣብቲ ዝጸሓፍዎ ጸብጻባት ክገልጹ ከለዉ፣ ኣነ ኣይኮንኩን ወይ ንሕና ኣይኮንናን ንመጀመርያ ግዜ ኣዱሊስ በጺሕና ከም ቻይናውያን ተላሊና። ቻይናውያን ምስ ኣዱሊስ ኣብ ዕዳጋታት ናይ ህንዲ ከማን ይራኸቡ ነይሮም እዮም ኢሎም ዝጸሓፍዎ ኣሎ። ሕጂ እንታይ ደይርእካ፣ ደቂ ኣዱሊስኒ ክሳብ ናይ ባሕሪ ታሽሙ ገብሩ ከም ዝነበሩ፣ ምንቅስቃስ ከም ዝገብሩ ነበሩ፣ ክሳብ ኣብቲ ዓበይቲ ዕዳጋታት ናይ ህንዲ ቢዝነስ የካይዱ ከም ዝነበሩ፣ እቲ ኩዕታ ከኣ የረጋግጾ ኣሎ እዚ ማለት እዩ። ካብ በዓል ህንዲ ዝመጹ ዓታሩ ኣብኡ ተሰርሑ፣ ኣብ በዓል ኣዱሊስ ተኳዒቶም ተረኺቦም። ካብ ኣዱሊስ ናብኡ ኤክስፖርት ዝኾኑ ከኣኒ ኣብ በዓል ቻይና እውን ተረኺቦም። ካብ ኣዱሊስ ተሰሪሖም ዝመጹ ዓታሩ። ሕጂ ንኣብነት ጀርመናዊ ነይሩ ሓደ ኤኖ ሊትማን ሽሙ፣ ተመራማሪ፣ ኣብ 1902 ናብ ኣክሱም ኢሉ ተበጊሱ ካብ ጀርመን፣ ብሓገዝ መንግስቲ ጀርመን ብባጽዕ ገይሩ እዩ ንኣክሱም ከይዱ። ኣክሱም ምስ ከደ ግን ከምቲ ዝረአ ነዊሕ ኣይጸንሐን፣ ብዙሕ ዝኳዓት እውን ኣይነበረን። እቲ ዝበዝሐ ግዜ ኣብ በዓል ቆሓይቶ እዮም ኣጥፊኦሞ። ኣብኡ ኩዒቶም ሒዞሞ ዝኸዱ ገለ ዝበዝሕ ኣየውጽዎ፣ ከም ጽሑፍ፣ ከም ጸብጻብ ገለመታት ኣብ ሜድያ ኣይወጸን። ብናተይ ርእይቶ ሕጂ ከም ሃብተኣብ ዘይምውጽኦምሲ፣ እንድሕር እሱ ኩሉ ወጺኡ ኣኽሱም የላን። ኣነ ኣይገርመኒ ብርቂ ነገራት ክመጽእ። ስለምንታይ? ንገዛእ ርእሱ እዚ ናይ ምግብና ናይ ወዲ ሰብ፣ ንሕና ቀደም ንፈልጦ ወዲ ሰብ ማእሪሩ፣ ሃዲኑ ገለ እዩ ዝነብር ነይሩ። መዓስ እዩ ናይ ባሕሪ ፍርያት ክምገብ ጀሚሩ ወዲ ሰብ ዝብል ሕቶታት ኣሎ። ምስ ባሕሪ መዓስ እዩ ወዲ ሰብ ተላልዩ ዝበሃል መልሱ ሕጂ ኣብ ኤርትራ እዩ ዝርከብ ዘሎ። ምኽንያቱ ኣብ ዓብዱር ዝበሃል ኮራል ሪፍ ጥቓ በዚ ናይ በዓል ፎሮ ተረኽበ ኮራል ሪፍ ኣሎ። ኣብኡ ዘሎ ኣሎ። ሕጂ ምስኡ ሕጂ ብእማን ተሰርሑ መሳርሕታት፣ መጨንድሒ፣ መጥብሒ ገለ ዝጥቀሙሉ ዝተረኽበ ኣሎ። እዚ ሕጂ ምስቶም ኣረነ፣ ምስቶም የዕጽምቲ ናይ ዓሳታት ገለ ከምዚ መሳርሒ ክትረክብ ከለኻ እንታይ ደርእየካ? ይጥቀሙሉ ከም ዝነበሩ፣ ዓሳታት ክምገቡ ከም ዝጀመሩ፣ ትሕቲ ባሕሪ ኣትዮም፣ እቶም ኣረነ ገለ ውጺኦም ሰይሮም ክምገቦም ከም ዝጀመሩ የርእየካ። ሕጂ ምግብንኦም ብኡ መጠን ከኣ ኦሜጋ 3 ፕሮቲን ምገቡ ከም ዝነበሩ የርእየካ። ኦሜጋ 3 ፕሮቲን ከኣ ንሓንጎል ወዲ ሰብ ካብታ መጀመርያ ጥንሲ ትሕዘሎ ሓንቲ ሰበይቲ ናይ ግድን ኦሜጋ 3 ፕሮቲን፣ ዘይቲ ዓሳ ገለ ንብሎ ክትምገብ ኣለዋ። ኣብዚ ኤሮጳ ክሳብ 10 ኦይሮ ይሽየጥ ንሓደ ባኮ ዋላ ሓደ ጥርሙስ ተኸኒናቲ። ሕጂ እቶም ሰባት ሽዑ ዝነበሩ ግን ንሕና ኣብዚ ገማግምና ከምኡ ክምገቡ። ሕጂ እዚ ሓደ ሕቶ ምለስ ኣሎ ማለት እዩ። መዓስ እዩ ምግብና ናይ ወዲ ሰብ ክቕየር ጀሚሩ? ሕጂ እዚ ናይ ዕድመ ገምጋም ምስ ተገበረሎም ምስቶም መሳርሕታት ናይ እምኒ 130,000 ዓመት ገይሮም። ስለዚ ቅድሚ 130,000 ዓመት ዝነበረ ኣብዚ ከባቢና ሲ ክምገብ ጀሚሩ። ሕጂ ኣብዚ ኩዕታ ከም ዝረኸብና ከኣ ኣብቲ ገማግም ጥራይ ዘይኮነስ በዚ ናይ በዓል ሓልሓል ተግበረ ኩዕታታት ከማን ኣብኡ ኣረነ ገለመታት ስብርባር ከኣ ተራኺቦም። ሕጂ ዋላ ንውሽጢ ኤርትራ ምስ ኣተኻ እውን እቲ ርክባት ንኸምኡ ቅጽል ነይሩ ማለት እዩ። ንሕና ብዙሕ ግዜ እውን ሓደ ክልተ ከቋናጽብዎ፣ ዘይመልክዑ ክብልልዎ ዝደልዩ፣ እዚ ግዜ መግዛእቲ ተሰርሐ፣ እንታይ ኢና ከምዚ ገለመለ ዝበሃል ኢሎም ዝዛረቡ ኣለዉ። እዚ ግን ናይ ሓሳዳ ክትብሎ ትኽእል ኢኻ። ምኽንያቱ እንታይ እዩ? ንሕና ሲ ነዞም ህንጻታት እዚኣቶም፣ እቲ ዲዛይን፣ እቲ መልክዕ፣ እቲ ንዕኡ ዘድሊ ምህንድስና ስራሕ ናይ ጥልያን ነይሩ ክኸውን ይኽእል እዩ። እቲ ጉልበት ጠፍአ። እቲ ኣብኡ ተጠቐሙሉ ጥረ ነገራት፣ ኣእማኑ፣ ዝተፈላለየ ዓረ ድዩ፣ እምነበረድ ድዩ፣ ዝኾነ ይኹን ካልእ ግን ናይ ኤርትራ እዩ። ስለምንታይ? ንሕና ብልክዕ ንፈልጦ ሕጂ ማለት እዩ። ኣይ ናይ ማርሞ ናይ ጎኘ፣ ኣይ ናይ ማይ ዕዳጋ፣ ኣይ ናይ ቅርጻ ቀምጠ ክንዛረብ ንኽእል ኢና። ልዕሊ ኩሉ እቶም ኤርትራውያን፣ ንሕና ከም ኤርትራውያን ሲ ልምዲ ጸኒሕና እዩ። እምኒ ከመይ ጌርካ ጸሪብካ ገዛውትኻ ክትሰርሕ ከም ትኽእል፣ ህድሞታትካ ክትሰርሕ ከም ትኽእል። ስለዚ ከምኡ ዓይነት ተመክሮ ኣብዚ ስለ ዝጸንሐ፣ ኣብ ኤርትራ ስለ ዝጸንሐ፣ ንጥልያን ብቐሊሉ ነዚ ኩሉ እዚ ክሰርሕዎ ኣብ ሓጺር ግዜ ጠቒሞም ማለት እዩ። ስለዚ ንሕና ተቐበልቲ ጥራይ ዘይኮናስ ኣበርኪትናሉ ኢና። ኣብ ኣስመራ ተወሊድካ ዓቢኻ ክትከውን ትኽእል ኢኻ። እቲ ኩሉ ህንጻታት ትሪኦ ዝነበርካ ብንእሽተኻ ምስ ዓበኻ ገለመለ ከምዚ ትርጉም ኣለዎ፣ ከምዚ ዝኣመሰለ ዲዛይን ሒዙ እዩ ተሰሪሑ እዚ ገዛ እዚ፣ ነዚ የንጸባርቕ፣ ንዕኡ ዝሰርሐ ሰብ ከምዚ ከም ዝበሃል፣ እቲ ኣርኪተክት ከምዚ ነይርዎ ራእይ ናቱ ከምዚ ገይሩ ክብለካ ኣሎ ከሎ፣ ሽዑ ይገርመካ ማለት እዩ። ትፈትዎ ትጅምር፣ ትሰርሓሉ ትጅምር። ሕጂ እዚታት ኣብ ከምዚ ሕጂ መድረኽ እዩ ዘሎ ክትብሎ ትኽእል ኢኻ። ዋላ ኣብቲ ናይ ክራካው ዝነበረ ርእይቶታት ናይቶም ኩሎም ኣብኡ ዝነበሩ ሃገራት ክትሪኦም ከለኻ ኩሉ ብርቂ ነገር እዩ ኮይንዎ። ብርቂ ነገር፣ ምኽንያቱ ምስ ዝጸንሐ ስእሊ ከኣ ብዛዕባ ኤርትራ ገለመታን ገለ ስኒ ሕውስስ ኢሎም ኩሉ ካብ ኤርትራ ዝመጽስ ብርቂ ነገር እዩ። ኣስመራ ከኣ ሓደ ኣካል ናቱ እዩ ኮይና ማለት እዩ። እሱ ንምግላጽ እዩ። ሕጂ ኣነ እቲ ዓለምሲ መጀመርያ ክውሕጦ ኣለዎ፣ ድሕሪኡ ኣብ ታሽሙ ንኣቱ ማለት እዩ፣ ኣብ ስራሕና።